ሚልኪ ጓለይ፣ ምስ ዳንኤል መርዓ ከመይ ትርእዮ? እሂ፣ ዝሓሸ ኢልካ ኣይኮንካን ደሓን መጺኻለይ። ሓድሽ ነገር ኣሎ ዶ? ኖ፣ ኖ። ግን ዳግማይ ግምት ክንገብረሉ ስለ ዝደለኹ እየ። ዳግማይ ግምት? ድሕሪ ዳግማይ ግምት ከ ካልእ ክተማጻለይ ማለት ድዩ? ከምቲ መጀመርያ ዝሓሰብናዮ ንታሕቲ ኮይኑ እዩ ጸኒሑ። እቲ መጀመርያ ስለ ዘኾረኽዮ መሲሉኒ ነይሩ። ሕጂ ግን ዝፈለጥናዮ ኣይመሰለንን። ጌጋ ግምት እዩ። ኣቶ ሰመረ። ኣቶ ሰመረ? እወ፣ ሕጂ እውን ኣቶ ሰመረ። ንዓይሲ ብግምት ጽቡቕን ጥጡሕ ናብራ ኢልካ መጺኻለይ ማለት ድዩ? ኣይትሓፍርን ዲኻ? ኣነ እኮ ንኽብርኻ ክብል እየ ነቲ ዝፈትዎን ዘፍቅሮን ዝነበርኩ ሰብ ከሲረዮ። ሕጂ ኸኣ ተመሊስካስ ዳግመ ግምት? ዋ። ሚኪ ጓለይ።